በቲ ወርሓት እቲ ዮሃንስ መጥምቕ፣ "መንግስተ ሰማያት ቀሪባ ኣላ እሞ ተነስሑ" ኢሉ እናሰበኸ ናብ በረኻ ይሁዳ መጸ። እቲ ብነቢይ ኢሳይያስ፣ "ኣብ በረኻ ዝእውጅ ድምጺ ኣዋጅ ነጋሪ፣ ጎደና እግዚኣብሔር ጽረጉ፣ መገዱ እውን ኣቕንዑ" ኢሉ እተነግረሉ ንሱ እዩ። ክዳን ዮሃንስ ካብ ጸጉሪ ግመል ነበረ፣ ዕጣቕ ሕቖኡ ድማ ፈልቂ፣ ቀለቡ ኸኣ ኣንበጣን መዓር ሰንካልን ነበረ። ሽዑ የሩሳሌምን ኵላ ይሁዳን ብዘላ ሃገር ዙርያ ዮርዳኖስን ናብኡ ወጸት። ሓጢኣቶም እናተኣመኑ ኸኣ ኣብ ሩባ ዮርዳኖስ ብእኡ ይጥመቑ ነበሩ። ካብ ፈሪሳውያንን ሰዱቃውያንን ብዙሓት ናብ ጥምቀቱ ክመጹ ምስ ረኣየ ግና በሎም፣ "ኣቱም ውሉድ ኣትማን፣ ካብቲ ዝመጽእ ቍጥዓ ከም እትመልቁኸ መን ሓበረልኩም? እምበኣርስከ ንንስሓ ዝበቅዕ ፍረ ግበሩ። ብልብኹም ኣብርሃም ኣቦ ኣሎና ከም እትብሉ ኣይምሰልኩም። ንኣብርሃምሲ ካብዚ ኣእማን እዚ ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ። ካብ ብሕጂ እኳ ማዕጾ ናብቲ ጕንዲ ኦም ተነቢሩ ኣሎ። እምበኣርሲ ጽቡቕ ፍረ ዘይፈሪ ዘበለ ኵሉ ኦም ይቝረጽ፣ ናብ ሓዊ ድማ ይድርበ። ኣነስ ንንስሓ ብማይ ኤጥምቐኩም ኣለኹ። እቲ ድሕረይ ዝመጽእ ግና ካባይ ይሕይል እዩ፣ ኣነስ ኣሳእኑ ክጸውር እኳ ኣይበቅዕን። ንሱ ብመንፈስ ቅዱስን ብሓውን ከጥምቐኩም እዩ። ዓውዱ ዘጽርየሉ መስአያ ኣብ ኢዱ ኣለዎ፣ ስርናዩ ኣብ ቆፎኡ ይእክብ፣ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ።"